እሺ ቴንኪዩ አለም ባራኺ ቴንኪዩ ጓልወያን የመስግን አብርሃም አሌክስ ገብረ ህይወት አብርሃ ንኹልኩም የመስግን ይስማዓሎ ማለት እዩ ሶፍታና ኢሎም ማዓልትና የሕወሓት ማእኸላይ ኮሚቴ መግለጺ ቁሩብ አነ ቡልቀል ተሰምዐትን ነገር ናባኹም ንምባል እዩ ዝተዓዘብክዎ ማለት እዩ ካብቲ መግለጺ حفشاوي تمجلتي أو نتي أوشتي حاولت سماعات تجري الجور و كل ما داوي ميت جام ويكعد ديسكشنز قالت أيقونا قاموا هاي بزح نجارات هفتم زت جيرهم جام جيمو ما هفتم مجلتي ذي كعتت وم نجارات خمس هلور قطعنا يعني so after abzi maakhalay committee zigintay معزاوي كاديو حد عبي ነገር ሚስጥር ምዕቃብ ከም ዝኽእል አርኢና ኣሎ እዚ በጣም ዝሕጉስ ነገር እዩ ትውድቡን ከም ውድብ የንሳረር ምህላዩ ዘርኢ እዩ ሓደ ውድብ ሚስጥር ምዕቃብ ተኺሉ ብፍላይ ከዓ ከም ሕወሓት ዓይነት ሞድማው ዝሕዝ ዘለና የኹነታት ትውድብ ብርግፀኝነት ተዓዊቱ ላብ ዝነበሮ ብቕዓት መሰስ ክብል እዩ ማለት እዩ ሶ ማእኸላይ ኮሚቴ ውድብ ሕወሓት ሚስጥሩ ክዕቅብ ጀሚሩ ኣሎ ብዚ ኣጋጣሚ ኮንግራቹሌሽንስ ክብሎም ይደሊ ኩለን ድሕሪ ዝግበራ ናይ ማእኸላይ ኮሚቴ ኣኼባ ይኹን ገምጋም ይኹን ዝኾነ ይኹን ናይ ውድብ ሕወሓት ኣኼባ ምንም ዓይነት ሚስጥር ክወፅእ የብሉን ልክዕ ከምዛ ናይ ሕዚ ማለት እዩ ከምዚኣ ተተገይራ ጸላእቲ ዓቕሎም ይጸቦም ልክዕ ከምዚ ናይ ሕዚ ማለት እዩ ዓቕሎም ክጸቦም እዩ ናይ ሕወሓት ስትራቴጂ ኣክሽን ፕላን ዝግብኦ ሰብ ወይ ከዓ ተፈጻሚ ኣካል ጥራሕ ክፈልጥ ብምግባር ካብ ምትዕንቃፍ ጸላእቲ ሓራ ኮይኑ ካብ ሕወሓት ዝወርድ ናይ ፈጻጽማ መምርሒ ብትክክል ክፍጸም እዩ ማለት እዩ ሶ ኣብዚ ብጣዕሚ ኣነ ካብ ልቢ ተሓጒሰ ኣለኹ ኣብዛ ሚስጥር ምዕቃብ ቴንኪዩ ሶ ማች ክብሎም ይደሊ ንሕወሓት ህዝቢ ትግራይ እውን ያው ብዚ ኣጋጣሚ እንኳዕ ደስ በለካ ክብል ይደሊ ምክንያቱ ዝውድብ እዚ ዓቕምታቱ ዝሰኣነ ብሰንኪ ሚስጥሩ ብዘይ ምሕላዩ እዩ ናብ ዒዋሉ ናብ ጸላእቲ ናብ ዕሱባት ናብ ባንዳታት ኣሕሊፎም ዝነበሩ ሕማቃት ላዕሎት ኣመራርሓ ስለ ዝነበሩ ቃል ጉባኤ ከም ዘሎ ናብ ጸላእቲ ቀዲሙ ይወፅእ ነይሩ ተኣኺባት የተወደሶ ዝሕዚ ሕወሓት ቀሪፎ ኣሎ ጽቡቕ እዩ በቃ ዝዓበየ ፀገም ቀሪፎ ኣሎ ናይቲ ውድብ ማለት እዩ ናይቲ ውድብ ዝዓበየ ፀገም ናይ ኣባላቱ ናይ ኣመራርሓቱ قريف الله زي خبرتها عن قصلنا له حريف عفتو تحستو ناي مجلس طرح تودب وشت انتاي ميطات غيرو له جلزبل بزح قداس يكونن ناي عفتو صحف جن عميق زته غيرنا لنا يبل صبغ عميق زته تتغير صبغ بايزو حوحات ناي مزتاي صقم يولن كاب قدم جميرو እንታይ ምስተዛተ ዘቕመጦም አንፈታት ኣብ መፍጻሚ ፀገም ዘሎ ሕወሓት ምስተዛተ ፀገማቱ እውን ናይ ምፍላይ ፀገም የብሉን እዚ ማለት ናይ ዓቕሚ ፀገም የብሉን ፀገሙ ናይ አፈጻጽማ ጥራሕ እዩ ፀገም ካን ድሕር ፈሊጥካ ኮይንካ ናይ ዓቕሚ ፀገም ዘይኮነስ ናይ ኣተጋባብራ ፀገም እዩ ዘሎ ኣተጋባብራ ፀገም ማለት መዓት ነገራት ስለ ዝሓትት ማለት እዩ በጀት ለኣብነት ሪሶርስ ይሓትት እዩ ሓይሊ ሰብ ይሓትት እዩ ትውድብ ዝወሰኑ ሙሳነታት ንኽፍጽሙ ኩሎም ዘኽእሉ ነገራት ስለ ዝሓትት ማለት እዩ እና ኦኬ እዚ ጽቡቕ ነገር ይዓምኖ ዘተ ምግባሩ እተን ዝገበረለን ዘተታት ዘርዚርወን ኣሎ ኣብቲ መግለጺ ዓበይቲ ፖለቲካዊ ስራሕቲ ሰሪሕና ኣለና ካብ መበል 14 ውድባዊ ጉባኤ ጀሚሩ ክሳብ ሕዚ ንሰን ክነቐጽለኒና ዝብል ነጥብ ሚጠሎፍት መግለጺ ግን እንታይ እምቶም ዓበይቲ ፖለቲካዊ ስራሕቲ ማለት ሕወሓት ሰርሖም ዓበይቲ
ፖለቲካዊ ስራሕቲ እንታዮም ተባሂሉ ኣብዚ ብመግለፂ መልክዕ ኣነ ክወፅእ ነይርዎ ልብል እምነት የብለይ ከም ናተይ ቅዋም ህወሓት ካብ ምፍራስ ንዓርሱ ከም ውድብ ካብ ምፍራስ ምሕዋዩ ፅቡቕ ነገር እዩ ኣብቲ መግለፂ እውን እትይዎ ኣሎ ነገር ግን እቲ ህወሓት ካብ ምፍራስ ዝሕወዮ ባዕሉ እቲ ህወሓት ኣይኮነን ናይ ህዝቢ ትግራይ ተሳትፎን ናይ ሰራዊት ትግራይ ተሳትፎን ኣብ ግምት ካእቲ ነይርዎ ህወሓት ናይ ምፍራስ ሓደጋ ዝገጠሞ ካብ ባዕሉ ካብ ስትራቴጂክ መሪሕነት እዩ ካብ ባዕሉ ካብቶም መራርሓ ካብ ባዕሉ እዩ ገጢምዎ እቲ ናይ ምፍራስ ሓደጋ ልዕሊ ካብ ኣብይ ኣሕመድ ልዕሊ ካብ ፀላእቲ ካብ መራርሓታት እዩ ሓደጋ ካብ ባዕሉ ካብቲ ውድብ እዩ ሓደጋ ገጢምዎ ነይሩ እዚ ውድብ እዚ ካብቲ ሓደጋ ንክወፅእ ዘይተሓለለ ፃዕሪ ዝገበረ ህዝቢ ትግራይ እዩ ቀፂሉ ሰራዊት ትግራይ እዩ እምበር ትውድብ ኣይኮነን ዘይተሓለለ ፃዕሪ ገይሩ ምናልባት ትውድብ ኣብ ሳልሳይ ደረጃ እዩ ክስራዕ ዘሎ ብዚ ክእረም ኣለዎ ዝብል ውልቃዊ ርእቶ ኣለኒ ንኣብነት እቲ ብሄራዊ ጉጅለ ጥልመት ክኸይድ ከሎ ጥዑያት ኣብ ፖለቲካዊ ጃላነትን ደንገርገርን ዝነበሩ ጥዑያት ክምለሱሉ ይኽእሉ ሃኒፅካ መኺርካ ግዜ ሂብካ ሽምግልና ሰዲድካ ላብ መስመሮም ክምለሱ ዝነበሩ ስትራቴጂክ መሪሕነት ሒዙ ኸይዱ እዩ እቲ ብሄራዊ ጉጅለ ጥልመት ኣብዚ ድኽመት ኣለዎ እዩ ትውድብ እዚ ገምጊምዎ ተኮይኑ እንታይ ሲግኒፊካንትሊ ዓቕሙ በቲኑ እዩ ከም ዓወት ጥራሕ ክሪኦ ይብሉን እንጌታቸው ንበየነ መክሩ መኺርካ ምዒድካ ክምለሱሉ ይኽእሉ ስትራቴጂክ መሪሕነት መንእሰያት ዝኾኑ ሒዞም ከይዶም እዮም እዚ ከም ድኽመት ይኽሪኦ ዘለዎ ትውድብ ከም ዓበይቲ ፖለቲካዊ ስራሕቲ ኣይኮነን ቆፅሮ ዘሎ ካሊእ ኣብቲ መግለፂ ዝቕመጦ ነጥቢ ሕዚ ገጢሙና ዘሎ ሓደጋ ይብል ሰፊሕ ናይ ህዝባዊ ሕቶ እዩ ገጢሙና ዘሎ እዩ ዝብል ህዝባዊ ሕቶ ኣነ ኣብ ቅድሚት ኣይሰርዖን ለይሰርዖሉ ቀንዲ ምክንያት እንታይ ህዝቢ ትግራይ ንዝሓለፉ 5 ዓመታት ብዘይ መንግስቲ ብዘይ ስርዓት ይመሓደር ነይሩ ባዕሉ ንባዕሉ የመሓደር ነይሩ ብኻልእ የባህላ ህዝቢ ትግራይ ብጣዕሚ ለቢሙ ብዘይ ስርዓት ንዓርሱ የመሓደር ነይሩ ብዘይ መራሕቲ ብኻልእ የባህላ ልዕሊ መራሕቱ ብጣዕሚ ለቢሙ ከባቢታቱ ይሕሊ ነይሩ ፍትሒ የረጋግፅ ነይሩ ዓመፅ ይቃወም ነይሩ ኣብዞም ዝሓለፉ 5 ዓመታት ፖለቲካን ትግራይ እዚኣ ትበሃል ነገር ፖለቲካዊ ንጥፈታት ኣይሰርሑን ኣብ ልዕሊ ህዝቢ ትግራይ ባዕሉ ንዓርሱ የመሓደር ነይሩ እዚ ስልጣነ ህዝቢ ትግራይ ዘርኢ ክብርታት ህዝቢ ትግራይ ዘርኢ ፕላስ ህዝቢ ትግራይ ዝስዕቦም ሃይማኖታት ሪሊ ክንደየናይ ጠቐምቲ ምዃኖም እዩ ዘርኢ ሕዚ ናይ ህዝቢ ሕቶ ይኮነን ዘፍርሕ ሕዚ ዘፍርሕ ዘሎ ናይ ኣብይ ኣሕመድን ናቱ መዳርግቲ ዝዓሰቦም ፀላእቲ ምትእትታውን ካብቲ ሕዚ ዘለናሉ ዝኸፍአ ነገራት ከይገጥም እዩ ዘፍርሕ ናይ ህዝቢ ሕቶማ ሕዚ ተሓቲትካ እውን ኣይትምልስን ምክንያቱ ናይ ጣብያ ፖለቲካ ዘባላሽ ዘሎ ናይ ካድሪ ህወሓት እዩ መቸም ናይ ካልእ ኣይኮነን ናይ ጣብያ ፖለቲካ ዘየዕረ ህወሓት ናይ መላእ ትግራይ ህዝቢ ሕቶስ የተሓሳስበኒ ይብለሉ ስለዛ ተሓሳስበካ ህዘይ ትምልስን መቸም ብርግፀይነት በየናይ ሪሶርስ በየናይ ፖለቲካዊ መዋቅር ሕዚ ዘተሓሳስብ ኣብ ልዕሊ ህዝቢ ትግራይ ካሊእ ኩናት ከይኽፈት ትግራይ ካብዚ ሕዚ ዘላቶ ነገራት ናብ ካሊእ ከይትጥሕል እዩ ዘተሓሳስብ ውድብ ህወሓት ዝያዳ ጠንኪሩ ንክወፅእ ዝሖንኩሉ ነገራት ከይገጥም እዩ ሕዚ ብጣዕሚ ዘተሓሳስብ ሰራዊትና ከይብተን እዩ ብጣዕሚ ዘተሓሳስብ እምበር ህዝቢ ደኣ 5 ዓመት ሙሉእ እኮ ይሓትት ነይሩ ትውድብ ክምልስ ኣብ ለይኽእለሉ ኩነታት ምብፅሑ ርእዩ ዓርሱ ንዓርሱ የመሓድሮ ኣሎ ሕዚ እቲ ህዚ ቁፅሪ ሓደጋ ናይ ህዝቢ ትግራይ ናይ ትግራይ ሃለዋትን ድሕነትን ከምኡ እውን ናይ ተመዛበልትና ኩነታት እምበር ናይ ህዝቢ ትግራይ ፖለቲካዊ ሕቶ ይኮነን ካሊእ ያው ዓቕሚ መኸተ ኮነ ኢሉ በታቲንዎ ነይሩ ብሄራዊ ጉጅለ ጥልመት እሱ ኣኻኺውና ኣለና ይብል ኣይ ኣኻኸበና መን ኢኻ ኣኪብካ የግዳስ ኣብቲ ውድብ ከባቢነት ሱር ሰዲዱ ልትውድብ እውን ካንሰር እዩ ኮይኑኞ ዓቕምካ በቲንካ ብትንትን ኢሉ
ወያናይ በዓል ሃፍቲ በቲንካስ ገባር በዓል ሃፍቲ በቲንካስ ዓቅምኻ በቲንካስ ፖለቲከኛ ምሁራት ኩሎም በቲንካባ ስለዚህ እውን ብትክክል ዝተረአየ ይመስለን ከምናተይ ማለት መግለጺ ዝተበታተነ ኣብ ምእካብ ውጽኢታዊ ኢና እዩ ዝብል መግለጺ ኣበይ ውጽኢታዊ ኮይንካ ዘይኮንካ ካሊ ያው ተመዛበልቲ ወገናትና ውሕስነት ብዘለው ኣገባብን እግሪ ብዝተኽሉሉ ኣገባብን ንኽምለሱ ክንቃለስ ኢና እዩ ዝብል ዘሎ ኦኬ እስኪ ንርኢ ጽቡቕ ከምኡ ንኸውን እውን ንምነ ኮይኑ ግን ኣብዚ እንታይ ትጸገም ናይ ጣዕሚ ዓረዶም ዘረባ ህዝቢ ዞባ ምዕራብ ተደለየ ምሓራይ ክኸውን ይኽእል እዩ ጥራሕ ዘይኮነስ ብ80 ዓመተ ምህረት እዩ ዞባ ምዕራብ ትግራይ ኣካል ትግራይ ኮይኑ እምበር ናይ ምሓራ እዩ ነይሩ ኢሉ ብግልፂ ተዛሪቡ ኣሎ እዚ ቅዋም እዚ ናይ ጌታቸው ረዳ ናይ ጻድቃን ቅዋም ኢሉ እውን ናይ ስምረትን ናይ ወለዳዊ ዝበሃል እኽብኻብን ምዃኑ ተሰሚሩሉ ሉዚ ኣድማይ ዝኾነ ካውንተር ሪኣክት የድልዮ ነይሩ እዚኣ ባላየ ሙዲ ሓሊፍዋ ህወሓት ልምንታይ ናይ ጣዕሚ ዓረዶም ዘረባ ናይ በይኖ ይኮነን ጌታቸው ረዳን ጻድቃን ምስ ኣብይ ኣሕመድ ኮይኖም ዝደለትዎ ዝወሰንዎ ፖለቲካዊ ቅዋሞም እውን እዩ እዚ ልምንታይ እኹል ዝኾነ መብርሂ ዘይተውሃቦ ዝብል ነጥብ ኣለኒ ካብኡ ብዛዕባ ፕሪቶሪያ ተዛሪቦም ኣለዉ ኣብዚ መግለጺ ንኣብይ ኣሕመድስ ውዕሊ ፕሪቶሪያ ንኽፍጽም ፃውዒት ንገብር ይብል ሕወሓት ህዝውን ኣብይ ኣሕመድ እኳ ኣይኮነን ውዕሊ ፕሪቶሪያ ክፍጽም ብስሩ ምስ ሕወሓት ውዕሊ ፕሪቶሪያ ኣይተፈራረምኩን ምስ ውልቀ ሰባት የተፈራሪመ ኢሉ በ4 ነጥቢ ኣብ ፓርላማ ተዛሪቡሉ ኣብ ፓርላማ ማለት ናይ ኢትዮጵያ ዝለዓለ ናይ ሕጊ ፈጻሚ ኣካል እዩ በኻልእ ባህላ ናይ ኢትዮጵያ ናይ መንግስትነት ቅዋም መግለጺ እዩ ኣው ምስ ጌታቸው ምጻድቃን የተዘራሪበ እዩ ዝለካ ዘሎ ምዝ ተሓይዙ እዩ ጣዕሚ ዓረዶም ተዛሪብዎ ዘሎ ብዛዕባ ዞባ ምዕራብ ክንደየናይ ከይዶም ከም ዘለዉ ትዑምቆ ተባዕሉ ሕወሓት ኣብዚ እኹል መግለጺ ክህብ ነይርዎ ኣነ ኣብዚ ኣብቲ መግለጺ እንታይ ይኸውን ነይርዎ ዝብል እምነት ኣለኒ ውዕሊ ፕሪቶሪያ ኣብ ዝሓፀረ እዋን ንኽፍጸምን ተመዛበልቲ እውን ቅድሚ መጋቢት ድዩ ቅድሚ ለካቲት ድዩ እንድሕር ደኣ ዘይተመሊሶም ህዝቢ ትግራይን ሕወሓትን ናይ ባዕሉ መማረፂ ክወስድ እዩ ዝብል ሓረግ ክውስኽ ይግባእ ነይሩ ልብል እምነት እዩ ዘለና ኣነ ይግባእ ነይሩ ልብል እምነት እዩ ዘለኒ ካብዚ ወፃእ ንኣብይ ኣሕመድ በጃኻ እንደ ውዕሊ ፕሪቶሪያ ፈጽመልና ትብል ተኮይንካ ስል ዘይመስል ሕልሚ እዩ እንኳን ያ ውዕሊ ፕሪቶሪያ ክፍጽመልካ ጭራሽ ኣይፈልጠካን ኣነ ዝተፈራረምኩም ምስ ውልቀ ሰባት እዩ ኢልካ ኣሎ ሕወሓት በዚ ክትሪኦ ኣለካ ባይዘይ እዚ ዘረባ እዚ ተቃውምቲ ውድባት ኢና ዝብሎ ትግራይ ዘለዋ ናይ ቢዝነስ ኢንተርፕራይዝ እኽብኻባት መግለፂ ከውፃሉ ነይረን ኣነ ምስ ሕወሓት ኣይተፈራረምኩን ክብል ከሎ ኣብይ ኣሕመድ ኣብ ፓርላማ ተጠሊዑ ተቃውምቲ ውድባት ምስ ሕወሓት ኢኻ ተፈራሪምካ ኢሎም ክምጉቱ መግለፂ ናይ ቅዋም መግለፂ ከውፅ ነይርዎም ልምንታይ ብቐጥታ ምስ ተመዛበልቲ ወገናትና ምስ ግዛእታዊ ሓድነት ትግራይን ምስ ህዝቢ ትግራይን ስለልተሓዝ ንሕወሓት ፀሪፉልና እሞ ኢልካ ካብ ረሓምሓም ካብ ትወቅዕ ተፈራሪምካዮ ዘለኻ ምስ ውድብ ሕወሓት እዩ ውዕሊ ፕሪቶሪያ ብዘይወዓል ሕደር ፈጽም ተመዛበልቲ ወገናትና ብመዓልቲ ይረግፉ ኣለዉ ልብል ትሕዝቶ ዘለዎ መግለፂ ከውፃ ነይርዎን ዘን ተቃውምቲ ውድባት ግን ናይ ኣብይ ኣሕመድ እስቃጥላን ብሽኩትን ስለልድብር የለን ያው ሱቕ ኢለን ካብኡ ኣብዚ ናይ ሎም መዓልቲ መግለፂ እንታይ ይብል ሕወሓት ግዕዚናን ብልሹ ኣሰራርሓን ኣተሓሳሲውና ኣሎ ዝሓመቐ ሓደጋ ኢሉ ስለዚ ህዝቢ ብዘሳተፈ መልክዑ ንኽፍታሕ ክንሰርሕና ይብል ሕራይ ባይዞይ ግዕዚናን ብልሹ ምሕደራን ዝፍጽሞ ዘሎ ካድሪ ሕወሓት እዩ ባዕሉ ሕወሓት እዩ ዝፍጽሞ ዘሎ ናይ ጣብያ መሓዳሪ ኣባል ሕወሓት እዩ
ናይ ወረዳ መሓዳሪ ኣባል ሕወሓት እዩ ናይ ከተማ ምሕዳር ወሓዳሪ ኣባል ሕወሓት እዩ ናይ ወረዳ መሓዳሪ ኣባል ሕወሓት እዩ ናይ ክፍለ ከተማታት መሓዳሪ ናይ ከተማታት መሓዳሪ ኣባል ሕወሓት እዩ ዞባ መሓዳሪ ኣባል ሕወሓት እዩ ዝለዓለ ናይ ሙስና ስራሕ ዝስራሕ ዘሎ ኣብ ጣብያን ኣብ ምምሕዳራት ክፍለ ከተማታትን እዚኣቶም ከዓ ኣባላት ሕወሓት እዮም እዚኣቶም ስለዚ ግዕዚናን ብልሾ ሰራርሓን ሕወሓት ዝፍጽሞ ዘሎ ባዕሉ ሕወሓት ዝፍጽሞ ዘሎ ሰው እቲ ሕወሓት ዝፍጽሞ ተኮይኑ እቱ ግዕዚናን ብልሾ ኣሰራርሓን ዝፈጸመ ኣካል እዩ ኣብ ኣዳራሽ እዚ የተሓሳሰበኒ ዝብል ዘሎ ማለት ከምዚ ጭጉራፍሲያ ባዕላ ወቂዓ ባዕላ ተዊ እዚ ናይ ፍትሒ ኣካላት እዮም ክግምግምዎ ዘለዎም ህዝቢ ትግራይ ባዕሉ ክግምግሞ ዘለዎ ናይዚ መፍትሒ ካ ሶ ሲምፕል ኣብ ሓንቲ ወረዳ ኣብ ሓንቲ ጣብያ ኣብ ሓንቲ ክፍለ ከተማ እቶም መሓዳሪ ብቲ ነባሪ ብታ ናይ ወረዳ ናይ ክፍለ ከተማ ናይ ጣብያ ህዝቢ ጠጠው ኢሉ ይግምገም ምክንያቱ ካብ ህዝቢ ዝተሰወረ ገበን ስለዚ እስኻ መሬት ትሸይጥ ኮንቴነር ትሸይጥ ጉቦ ትቕበል ገለልት ህዝቢ ይሰጥሖ ካው ላብ ሕጊ ይኸይድ ስልጣን ኣይኮነን ተቀይሩ ዝወሃብ ወይ ከዓ ቦታ ኣይኮነን ቀየር ላብ ሕጊ ይቅፍደድ በቃ ስለዚ ግዕዚናን ብልሹ ኣሰራርሓን ዝፍጽም ዘሎ ባዕሉ ሕወሓት ተኻድረ እዩ ኣብዚ ይኽስራዕ ዘሎ ባይዘወይ ማእኸላይ ቁፅር ኮሚሽን ሕወሓት ኣብዚ ይኽሰርሕ ነይሩ ታይ ይሰርሕ ካብ ዘሎ ግን ብጣዕሚ ዘስሐቀካ እዚ ናይ ካድረ ሕወሓት ለህዝቢ ትግራይ ፀይት ዘበለ ፋሽስት ሃፅያዊ ብዝኾነ ኣገባብ ዝኸይድ ዘሎ ማይ ከተኸፍት መብራህቲ ከተኸፍትስ ጉቦ ክትከፍል ሶዚ መስሓቂ እዩ ግዕዚናን ብልሾ ሰራርሓን ምስ ህዝብና ኮይና ክንፈትሖ ኢና ብጣዕሚ ሕዘን እዩ ብጣዕሚ ከምዚኣ ተገይርኩም ባይዘወይ ሕወሓት ልበሃል ይትረኽቡ ወይ ኩሉ ገበነኛ ኮይኑ ብቤት ፍርዲ ኣብ እስር ቤታት ይኽእሰር ሶ ለየለ ካሊእ ኣካል ሕወሓት ጥራሕ እያ ክትከውና እስኪ ጎዛ ተኮይንኩም እዚኣ ተሰሪሕኩምዋ ኩሎም ናይ ጣብያ መሓዳሪ ናይ ወረዳ መሓዳሪ ናይ ክፍለ ከተማ መሓዳሪ ናይ ኩለን ከተማታት ዞባ መሓደርቲ ኣብ ቅድሚ ህዝቢ ተገምጊምኩምዎም ናይ ብሓቂ ሕወሓት ኣላ ማለት እዩ ናይ ብሓቂ ግን እዚኣ ይትገብርዋን በጭራሽ ካው ጉዳይ ፀጥታን ድሕነትን እውን ያው እዚ በይንኻ ይግምገም ምስ ሰራዊት ዝግምገም ምስ ፖሊስ እዩ ፖሊስ ትግራይ ብህዝቢ ትግራይ ከመይ ይረአ ናይ ፖሊስ ትግራይን ናይ ሊያው ሰረቕቲ ናይ ገበነኛታትን ምትእሳራት ናይ ትራፊክ ፖሊስ ትግራይን ናይ ሽፈራትን ምትእሳር ገለስ ሶይልካ ኣቕለለ ቢልካ ብሓንቲ ውድብ ብሕወሓት ጥራሕ ተገምጊሙ ዝሕለፍ ኣይኮነን ናይ ስርዓት ሓደጋ እዚ ካብ ብጣዕሚ ዝገረመኒ ግን ሎሚ ቅነ ኣብ ልዕሊ ህዝቢ ዓድዋን ከባቢያን ወፍሪ ሽምጥፋእን ናይ ጄኖሳይዳል ኢንቴንት ዘለዎም ትሕዝቶታትን ብመልክዕ ዘመቻ ይፍኖ ይቀድንዩ እዚ ሓደገኛ ነገር እዩ ናይ ትግራይ ፖለቲካ ክንደየናዮ ዝሓመቐ ኩነታት ከም ዘሎ ዘርኢ እዩ ከባባያውነት ክንቃለሶ ኢና ልብል ኣብቲ መግለፂ የለን ኔትወርክ ክንቃለሶ ኢና ልብል የለን ከባቢነት ኮ ሕዝ በርኒንግ ኢሹ ናይ ትግራይ ጌታቸው ረዳ ዘሰጉምዎ ዘለው ፖለቲካ ኮ ብዓብዩ ከባቢነት ኮ እዩ ከባቢያዊነት እዩ ሶ ጉዳይ ከባቢያዊነት ኣየካተተን እና ታያ ደስ ትብልታ ናይ ሕወሓት ናይ ሎሚ ሚስጥር معقاب نخلدو عين خل انتبل معقاب خمس خلو بروف غيرهم ولا زي خمسقوني يقبا انت تي مجلس ذوت وجن سويل كاماي زي قاصر في الودا قزمزم ودهنيو من الوقت جن عوشت الدارا شفتو مجلس اذا خكاتت وزي دوليو خالي وسانه تاليوم او انا تسفى نقبر يقن اللي سلال سمع خومني